راديو إيرنا راديو إيرنا كاب كتما باريس محلالة بإرتاورن غازيتنياتا زدالو نتسا راديو سلام بمنقدي ساتلايت انترنتن حتسير معبلن تكتاتلونا كبرات سماعتي راديو إيرنا لومي ربع 14 نحاسه كلتشعن 19 نايز ساعات زي مدبنا يفلمالو مكتالكم بخبرين عدمنا كم وترو على زينا كنقدمنا أرستاتنو زبا مأكل أبكل التوارح 588 حدقات تشكركرت ياقاتمو مراحة سعود عربن حبرات إماراتن أبقود دا يمن زت يوم بريزيدنت إكواتوريال غيني أب سلطان زمتسألو مبال 4 عامت تنبيلو راديو إيرنا أب إيرترا زبا مأكل أب زحلفة ورحات سنن حملن تراي 588 حدقات تشكركرتي 5 قاتمه نسبسا بوليس ترافيك متكاس أقل زينا إيرترا حبيرو إزمالت هبسمران كبابيان معالتاوي كاب شمونتك 10 حدقات يقاتمالو بتي يابزنسو سامعالتا زقاتم حدقا تشعات سبات كموتن كلو أستات 237 كا أكلاو قدات كم زبتحهم اتسبسا بيتكس أبلع لزي تحدقا 6 مليون نقفاز قمت ناي نبرت كساراتا تاسعبو إيرترا تعاق أهزب يخون تشكركرت زي بلاك نسا بزقاتن بز حدقاتات قنا مسك قداموتيات سرع اتي أورات انقناي زدما مستستيخا مكينا مزوار حقتات ترافيك زي مخبر مكينا نممرح فقط زي بلوم سبات بالزورون مكاين أرغان مكاينن سرقاتاتن مغانو سبسابات ترافيك تهاجر يملكت وراس عرات هابودابن لعلواي وتهدراو أزازي حبرات إمارات عربن محمد بن زايد النايانن نقول سعود عرب سلمان بن عبد العزيز آل سعودن أب قدا يمن زت يوم كلت يوم مرحتي بسوني 10 نحسه أب كتما ميكا زت زكادو بحبرات إمارات عرب زدقفو كاب منقست يمن ستفنش العتقات نكتما عدن كم استغوت أزارو دحر مقلاتيو سعود عرب أب الرياضة بسدت نزركب منقست يمن كدقف مكلا حبرات إمارات قنا أب عدن نزركب عتقات كدقف مصنحاي فلت أب زحلف عمتون اتم بحبرات إمارات عرب زدقفو عتقات نكتما عدن كم استغوت أزارو أبستقل تسألو أب سدت زركب منقست يمن علوا منقستي كم زفتسمو موكاسو أيرسعن سعود عربن حبرات إماراتن ننن بينهم قجلتات يدقفا مهلاون أب يمن زلون ربحتات زفل على مقانو تنتنتي يردو حبرات إمارات عرب نا ودب حديدا زغنعه أب قماقم كأي بحري نا يمن زنبرا سراويتاد حرم سحبا بسعود عرب نمتكايو سعرتا زكا زلو ودب حديدا أورا أفدق بحري نيك الربات حتو مقانو يتكس انتغني حبرات إمارات عرب تغن سعود عرب كاب قماقم بحر إرترا دقافنا رقباون نتا ودب كاب حتن ممزع زكايدو ناي 5 عامتات كينات فريه كرقبالو أي كالان كلتين هجرات كابزي باع مسبن جزيف باجتن وحيت وانزركب كينات يمن مواصو سيننا لوب مهلاون بمنقد حبرات هجراتن كالوت أكلاتن بوليتيكا فتحن من داي تدقاقامي تعرتات أمكياد يركبا بريزيدنت إكواتوريال غيني تيودور أوبيانغ باساغو نغويما ناب سلطان زمتسألو مبال 4 عامت تنبيلو أبزوان زي كابزلو مرحتي هجرات أفريقيا زنوها عامتات هاب سلطان زركب بريزيدنت إكواتوريال غيني أب ورحنا حسيش 1977 نكو بعلوا بمقلاي ناب مريحنت مزيو أبزن 4 عامتات هاب سلطان تسنحلو نوح جيزي بوحدو 10 جيزي فتن علوان كنتسألان تخيدلو 77 عامت زعدميو بريزيدنت نغويما مكتلو نزلو ودي 51 عامت بخر ودو تيودورين سلطان كسغاغرلو أم مسرح كم زلو زتفلاليو منشتات هاجر يحبرو أب مبرق أفريقيا تركب نجتو هاجر إكواتوريال غيني كاب 1990 حيزة ندادي كاب زفري هاجرات كتكون كوان تبقعت حانتي كاب دخاتات هاجرات عالم كام مخانقنا أيد حنتن بريزيدنت إكواتوريال غيني سعيبهم بريزيدنتات كاميرون غيني بيساو يوغندا تشادن إيرتران بقدم تختل نلعلي 25 عامتات أب سلطان زركبو مرحة نايزة بدحرت سدت دخنة ملكن نتلله أهجور أفريقيا يوم زي خبركم سمعتنا زينا بزي تفتسيمو له مسترفه تحستنا مكتالكم كتكتسلو دقيمنا نعدم راديو إيرنا راديو إيرنا كاب كتما باريس محلالف بإرتاورن غازيتنياتا زدالو نتسا راديو داغماي سلامتنا تقبلو زخبركم سمعتنا قاتلنا بدكتور موغوس يعقوب كاب كندا زتلاقى صحف حزنا لكم كنقربينا سنة مكتال هذه إذاعة إرنا
هنا إذاعة إيران الدولية. مولكوتاوي حيلي سنتباب نز السعب مأتو وسيخة نزا أبقم بيت سلسته كل تشحن شوعتن زحفكوا أبريديو مسلنا دلينا بحاليوت إيرتروان من كسقاس ديمقراسن سبقاوي مسلاتن زدالو زنبرا زغربت صحفتي نز أوانون توكل كوينا سلزرخبكوا كم زلاتو يعربا مستوسخ حساب أب مدمدمتا درفتي أب قزي قالسي زبركتو قده عبيو بزوح الزيقاتات نبقال سقط انبرو من السي جنش الحرنت كخون نميدا خسلف بحق دما من كوركور صورة خوينو ناس انت كالاتف من السي نمسلو خبرابر زبركتو أبركتو تاريخ زمسكرو حكيو انجنر أسكودوم ويزا قماي بليتو حليفاي لما كم كأدما بمبال نتم شعو كابوتانا بوتازن كساقسو زنبرو من السياد تقادلتي أجخم هزب اللوب قولنكم كبلن كلو برقت منقست أب مونغو كلتي حوات كوينات من السمعة سمايا ومنديل تبلي لخبل ملسلو عثمانون بوغنو كوينات نوحو حلافنة هاجر أو وحدات وريقو كي ترف زسكفو دك إسانيرا تبرابير النابلة زدك أسو كبرابرو ود هاجر نمسلو دو كبل عويلو أسخاخيرو نزن حدو زت أساسر عم يعمل اختزا حزلة درفتات من السمعكا أبركتو سنة أبوان إرأيكا كلهم توم نايت أوان تتقانيتي بحقي نقال سزبي إرترا حيل فرسي ومو هزبي زيادة فقر هاجر أسريت أمولو ناس النت كنافقن كبهجن جيروم ويوم بلك درفي فولي مولكتاوا حيل زلوو أبو دسب إنو ويح سريتو التحساسبا ودسب زغير عب مسرح حيليو لومي كابت زحلفة مجزأتات بزخون معكاني بارنا تقدف زقدد أمبر زحشة كنبل زتقدم كنتات بتحنا لنا مسرتاوي نايمن بار مسلنا تحرمو بوحسنة هاجرن قلبابا مخنخة أبزي وداء بارنت وفرار سايكالو إنا ترقتنا من السي أددا مأسرتي سدت تقالعون نارئنا نزح مقنا يدحرنا تسنت مريت سقاني اللو تسعينو قدايم انت السحلفة أبركتنا يا أخلنا ويسك أدم زقوسقوسنا يوم من السيات مسوقتهم أفرق البقينو انت يكندر فوليلوم قد تسفى قريتهم قينوم ملحسهم تلقيتو السقم بالمريتهم محبر السق تتنبيروم بعل أبراهام فوركي نزا حيال مقدرة زحلف زلو هزبي حيال قطمتات سريحمولو بلوس زي ما جيروم تلحمولو أب حتام متسيحت مسالي قطر حموشته يكاتيت كل تشحن شوعتن أب عمدي سنة بابن بهلن بزعباتي زقرم تحستو زلوو أبراهام قديفو الناس تفانوه بمناسي تخلايس تتصحفة تحستو نتحك أن يعمل اخت سنة بابنيا قليت ويو أبركوتاتي فقر هزب زنبرو أبراهامن كدعات قلقل سنة بابوين إرترانا أم مزازين دما بوغهي لبي فالحا نايب حق دما موت أبراهام كل التموت كونني موت بلوت سنة باباوي أبراهامن موت سنة باب إرترانا جنا أرستي كيري أخو يعنتي أما جمرة مسمر نايتو تصحف على بامو كل حلفايوي لجميتت بالحت بتصحف أبراهام يعنتي مستقلكو بحسب ندحري التمليسة كالسلاسل جماركو مسنب سيون مكوت كتأمكو أبراهام سمع نزلوخ مسل أنت أبراهام كميلي مخحلف تقانيتنا يدبلو هزبنا يقزم سنة باباوي مس هزب خيسمرة كميلو مو نزز ألام جزي كحلف بالكو اتوم موتر هزب زخونو حيالات كتأمتن درفتن نوي حينبرون أبز الزمن كي برابرونا نزن تقلت تفليمونا بتحدو قندما موتي مانك الجلبل النمو كابلبو زفتون زدنقون زنبرة حدا من السيون تذكرني أبتقوان موتي ماندك أسكالي إوو مستساتيو نبرمو سنكالكال نابلة كاتدرال سجيرو نايك أدم بانك إرتراز نبرة من دقتا غزغزو نمعدو زلوبار أمعدومو كم زابي تسبو زترد حزنتنيا هاندفت جاكيتو تعاتيقو كالكس جمرة حد حلافي من قد بودما قلبي تسبو تردي إزخون بمالت إزو هدي أب من قدي ملك أسمع ركيبلون أين يبوتات كان جزا خبت أحتت أو الرؤسب أيكون موت حاسيرو أم من قد نرد قالو زمن
መልቀስ ድማ ኣብ ቤትካ ምስ ፈተውትኻዩ ዝወደይ ትንቡር በልዎ ወዲ ቐፂሉ ኣንታይ የማነ ሓወይ ምስ በዓል መንገዲፍካ እናኽብል ነቶም ኣብቲ ኣፍ ደገ ባር ዘዕልሉ ዝነበሩ ደረፍቲ ኣስማቶም እንዳረቑሐ መልቀሱ ቐጸለ እዚ መንእሰይ ማዓስሞ ተጋጊዩ ሓቆም በርካ ልቀስ እቲ ናይ የማነ ፍሉይ ተውህቡኡን ክእለቱን ሓቀኛ መልእኽቲ ህዝቢ ንመቓብር ክወርድ ምርኣይ ማዓስሞ ዘይሕዝን ኮይኑ እቲ ምስ ግዜ ዘይበሊ ትሕዝቶ ደርፊ እናሰማዕካ የማነ ነዚ ግዜ ከም ዘለዎ ነቢ ኮይኑ ዝገለጸው ይመስለካ ምቁር ዜማ የማነ ዝናፍቐ ሓቁ ኽልቀስ ዘመን ተቐይርካኒ ስደተኛ ኾይነ ብስክፍታ ዝነብር ክሳድ ኣድኒነ ሓሳብ ልቡ ዘይፍጽም ሰነፍ መስተማሰሊ እንዳተጐድአ ዝነብር ኣሰኪምካ ንቑስሊ ክብል እንከሎ ቀጅል ዶ ይብለኩምን ከመይ ዘይናፍቆ ከመይ ዘይነስተማስል ኣብርሃም ዝተደግመ እወ የማነ ነዚ ዘሎ ከትርን ጓዕጻጽ ስርዓትን ኣማዕዲ ተራእይዎ ግዲ ኾይኑ ሓዘኑ ነዚ ህዝቢ ዝገለጸሉ ይመስለካ ከም ማርቲን ሉተር ኪንግ ኣብ ማእከል ጸላእቲ ንሓቂ ብዜማ ዝምድር ዘሎ ኮይኑን ይስማዓካ ዜማታት ዞም ብሉጻት ደቂ ህዝቢ ጠበቓ ኮይኑ ዝማጎት ኩናት ብሰላም ዓመፅ ብፍትሒ ክትካእ ህዝባዊ ሕቶ ልዒሎም ብድምፆም ዝጽውዑ ደቂ ሓላል መሬት ዝተጓዕፀፀ ክክሓስ ዝጓዕፀፀ ክክሕስ ዘዘየሙሉ ሰብረዚን ኣእምሮ ምስኣና ብህይወት ዘለው ተላሃይቲ ምስ ጠለሙና በላሕቲ ኣእምሮ ጋዜጠኛታትና ካብ ተሓየሩ መላሰኣውያት ዘይብልና ንጠፍእ ካብ ሃለና የእዛና ዝሰምዖ ደርፊ ካብ ሰኣነ የዒንትና ዘንብቦ ጋዜጣ ካብ ሰኣነ ከመይ ዘይነንብዕ ዘይነልቀስ ንመን ኢና እሞ ክንርኢ መኖም ይሓይሽ ክንብል ነቶም ኣብ ዝተፈላለዩ ሃገራት ኮይኖም ምስ ጨኳን ስርዓት ሆ ዝብሉ ዘለው ደረፍቲ ግና ምስ ስነ-ጥበባውያን ክትሓስቦም ኣንጻር ስነ-ጥበብ ምሕሳብ ኮይኑ ይስማዓኒ ከም በዓል ቱፓክ ሻኩር ዝኣመሰሉ ስነ-ጥበባውያን ነቲ ኣብ ኣሜሪካ ዝረአ ኩነታት ብኣርቲስቲካዊ ስልቲ እናገለጹ ኣንጻር ዓሌታውነትን ፍልልያትን ዝደረፍዎ ደርፊ ትምህርቲ ይኾንኩም ከምቲ ኣብርሃም ድኽነሲ ይብድሃዩ ኣተሓሳስባዩ ትፈልሲ ዝበሎ ንመጻኢ ዓብራእ ዘለዎ ጠመተ ሓድነት ዝሕላገቱ ፍትሒ ዝባይትኡ ኣተሓሳስባ ክውንኑ ካብ ምልባው ሓሊፍና እንብሎ የለን መን ይፈልጥ ካብ ዝደቀስዎ ይበራበሩ ይኾኑ ጽባሕ ይስቆሮም ግዲ ይኸውን እዚ ትሕዝቶ ቅድሚ 12 ዓመት ኣብ ጉንበት 3/2007 ብሓልዮት ኤርትራዊ ምንቅስቓስ ዲሞክራስን ሰብኣዊ መሰልን ኣብ ሬድዮ ድምፂ መሰልና ደሊና ናብ ህዝቢ ዝተፈነወ ነይሩ ሽዑ ኣባላት ምዑታት ተምሃሮ ደቡብ ኣፍሪቃ ከምዚ ናይ ሕጂ ይኣክል ዝብሉሉ ዝነበሩ ብድፍረት ሰንሰለታዊ ቃልሲ ከይብተኽ ዝተቃለስሉ እዚ ኣክል መቐፀልታናቱ ምዃኑ ኣሚንና ሕጂ እውን ኣባላት ኤምዲሲ መነበር ኣብ ዘለኹሞ እታ ሰንሰለት ቃልሲ ከይትልሕልሕ መሳርዕ ከይብተኽ ቃልስና ነትርር ይብል በዝጋጣሚ ኣብቲ ጸላም ግዜ ዲክታተር ኢልካ ምጽዋዕ መርገም ዝመስል ዝነበረ ሽዑ ኩሉና ምስ ኤምዲሴመ ይኣክል እንተንብል ነርና የብለካ ሬድዮ ኤረና ካብ ላዕለዋይ በዓል መዚ ክሳብ ህፃንን ሽማግለን ሓቂቆ ምስ ጠፍአ እታ ወላዲት ቡኽራ ኣብ ሜዳ ዝኸፈለት ሕሳስ ልደ ውላዳ ኣባ ድማ ምስ ጠፍአ ወዲ ወዳ ኣብ ሳራን ባሕሪ ሜዲተራንያንን ምስ ተደግመ ብጓሂ ከብዳን ሕቋን ምስ ተላገበ ክብረት ዘይኮነ ሞይታ ዝቐብራ ክትረክብ ኣቤት ትጽልየሉ ዘላ እዋን እዛ ተበጊሳ ዘላ ይኣክል ምንቅስቓስ ቁልዕ ብርሃን ሓርነት ኣብ ምዕራፋ ንምብጻሕ ተሳትፎ ሓፋሽ ይሓትት ናብ ዛዕባ ይክምለስ ሎሚ እዞም ገዳይም ድምፃውያን ኣብቲ እዋን ሓሳረ መከራ ዘመነ ገድሊ ታሪክ ዝሰርሑ ኣሓ ምስ ቀታሊኤን ማይ ሰትያ ከም ዝበሃል ብፍላይ ዶክተር በረኸት መንግስቲ ኣብ ዳርጋ 9 ዓመታዊት ስራሓቱ ንሉእላውነትን ናጽነትን ክብረት ሃገርን ንሱስ ዓመት ጥዑም ዜማ ዝሰርሓሉ ኣብ ትንሳኤ ባህሊ ትግርኛ ዘይርሳዕ ኣበርክቶ ዝገበረ ኣቦና ወዲ 80 ዓመት ከም በዓል ኣንታ ንፋስ በረኻ ሽውሽው ትብል ትምልሰለይዶ እንተሓተትኩኻ ወርቀ ብሌን ዕምበባ ዓደይ ወዘተ ክብል ደሃይ ናጽነትን ህላውነትናን ዘቋመተ ተጋዳላይ ኣብ እዋን ጥምጥም ዶባትና እውን እንታይ ዝኸውን ምንባር
ኢለክ ነይረ ባድመ ጠበንጃ ከይተጋደመ ኩሉ ዜማታት በረኸት ነቲ ጉጉይ ስጉምታትን ፖሊስን ህግደፍ ዝቃወም ዘሎ ክመስል ዓብይ አበርክቶ ዝገበረ አቦ ስነ ጥበብ ንዓይ ዶክተር በረኸት ደራፋይ ጥራይ ዘይኮነ ብደርፍታቱ መሰል ሰብ ዝጣበቕ ክቡር ዜጋየ ዝብሎ ነይረ ግና መወዳእትኡ ኣይጸበቐን ኣይግድን እቲ ኻልኣይ ስነ ጥበባዊ ኢንጂነር ኣስጎዶም ዘያሚ ጥራይ ዘይኮነ ምልከት ጊታሩ ገይሩ ንደርፍታቱ ግርማን መልክዕን ዝህብ ደራፋይ ጥራይ ኢልካ ክትሓልፎ ዝጽግመካ ስነ ጥበባዊ ኣብ ዘመናውን ባህላውን ትንሳኤ ሙዚቃ ሃገርና ዘይርሳዕ ዘይሃስስ አበርክቶ ዝገበረ ከም ውፅኢቱ ሰባሳቢና ትብል ደርፉ ብብዙሓት ደረፍቲ ዝተደግመት ደርፊ ንኸራሪ መኽፈቲቱ ከም ቋንቋ ደ ስነ ጥበብ ኮይና ተገልግል ዘላ ኣብ ዝቐረባ ግዜ እውን ተመስገን ያሬድ ሊሎ ሊሎ ትብል ደርፊ ኢንጂነር ብውሕሉል ኣገባብ ደጊሙ እንደገና ንስም ኢንጂነር ዝኸልዐት ስራሕ ግና ስግንጢር ባህሪ ሰብ ዘገርም ተመስገን ኣኽራናት ክብል እንከሎ ኢንጂነር ድማ እቲ ትማሊ ፌደሬሽን ምስ ፈረሰ ጨኪንኪ ካንካባይ ተፈሊኺ ሃንደበት ኮይንኒ መገሻ ኺሉ ዝበሃጋ ናጽነትን ሉላውነትን ምስ ረሓቐቶ ናብ ዝሕሰማ ድራዕ ዘውደቐና ቤት ሃይለ ስላሴ ሰጊድ ሰላም ክብል እንከሎ መርገም ዶ ኣይኮነን ብግልፂ ኢትዮጵያውያን ናይ መዋእል ባህጊ ጎበጣ ኸይበለየሎም ንምትግባሩ ድማ ሰላሕታ ወራር ተኣውጁልና እንሃለወ ዶብና ቀይሕ ባሕሪ ዝብልሉ ዘለዉ ደመኛታትና በቲ ሓደ ወገን ድማ ብኢስያስ ተጠለምናሉ እዋን ድርብ ቃልሲ ንሕተተሉ ዘለና እዋን ብጋህዲ ሓይሊ ባሕርን ወተሃደራዊ ዕንድራ እንዳርአና ወደባትና ከዕስክሩ እንዳተሸባሸቡ ኣብ ዳሶም ዳስ ጎንደር ተረኺብካ ምድራፍሲ እንታይ ኣምጽኦ እቲ ኣዝዩ ዘገርም ድማ እቶም ብኣሽሓት ተዓዘብቲ ሆ እንዳተባህለሎም ዝዓንበቡ ውሩያት ስነ ጥበባውያን እዚ ድማ ሞራሎም ክባቢሉ ዘስንቕ ዝነበረ ቲፎዞ ዝለመዱ ሳዕሳዕን ኣጣቕዕን ዘይብሉ ዳስ ኣብ ገረውረው ዘለዳራሽ ምድራፎም እንታይ ኮን ተሰሚዕኩም ይኸውን ብርግጽ ኣብ ጥርሑ ኣዳራሽ ድምፆም ተመሊሱ እንዳቃልሐ ሞያኻ ነዚ ኮነን ክብል ሕልንኦም ከም ዝወቐሶም ርግጸኛየ ዕድል ረኺቦም ድማ የቕሬታ ነዚ ህዝቢ ከም ዝሓትዎ ርግጸኛየ ዳሕር ድማ ናብ ትግራይ እንተዝኸውን ትጉዕዞ ነቲ ብብዙሕ መዳያቱ ዝቀራረብ ህዝቢ ካብ ቂምን ቅርሕንትን ሕነ ምፍዳይን ህዝቢ ንህዝቢ መቀራረቦ ውፅኢት ዘለዎ እውን ምኾነ ነይሩ ሬድዮ ኤረና ኣብ መንጎ ጽሑፈይ ኣማኑኤል ኣስራት ኣብታ 1999 ራይሞክ ተሸላሚት ግጥሚ ኣንበሳ ኹናት ኣዘኻኸረኒ እታ ግጥሚ እውን እቲ ኹናት ኣብ መንጎ ኣሕዋት ምዃኑ እዩ ኣዘንቲዩለይ እቲ ማሰይቲ ድማ ንጹህ ዜጋ ምዃኑ እዩ ገለገለ ካብቲ ሕጥቦ ትሕዝቶ ኣብታ ክልተ ኣሕዋት ዝተሓላለፉላ ኣብታ ክልተ ኣሕዋት ዝራኸቡላ ኣብታ ክልተ ኣሕዋት ዝዋሰቡላ ኣብ ቀርዓት ህይወትን ሞትን ኣብ ወሽመጥ ጥፍኣትን ልምዓትን ኣብ ስንጭሮ ሻቁለትን ሰላምን ተቐርቂሩ ሓደ ነገር ተዳህዩ ሽዑ ሓንቲ ፍረ ዘርኢ ጫዓን ሰራውን እናተተፍኣ መሸላን ብልቱግን እናተጎናነአ ኣብቲ ዛጊት ዘይተፈርሽሐ ኣብቲ የናይ ናይ መን ዘይፍለ ዋሕዚ ደምን ማይን ተተኺላ እታ ፍረ መዓልትን ለይትን ሓደ ይኾይንዋ ሻቁለትን ሩፍታን ተሓዊስዋ ዓለማ ውሽጢ ዓለም ኩናታ ውሽጢ ሰላም እምነት ኣብ ሕጋ ጥልመት ምስ ረኣየት ደንፂዋ ዘይደንጾ ዲሞ ኣብዛ ግጥሚ እዚ ክልተ ጎደቦ ህዝብታት ብዓንዳሪ ዲክታተር ህርፋን ስልጣንን ዞባዊ ዕብለላን ንጹህ ዜጋ ጉዳይ ኮይኑ ክነሱ ነዚ ንምሕዋይ ድማ ኩሉ በብሞይኡ ከበርክት ምተገብአ ስለዚ እዞም ስነ ጥበባውያንና ድማ እዚ ምግባር ካብ ሰኣኑ ግና ብዓይኒ ስነ ጥበብ ድማ ብባህሊ 20 ዓመት ዝተፈላለየ ህዝቢ ብመለኮታዊ ሓይሊ ሙዚቃ ከራኸብዎ ምኽኣሉ ቋንቋኦም ዝርዳእ ኣድናቒ መጥረዩ ዝለመድዎ ሆይታ ስነ ጥበባዊ ዕግበት መሃበኩም ይብል ግና ኩሉ ግዜ ምስ ዲክታተር ዝተጸግዐ ምስ ጫዓ ዝለገበ ቆልቋል ኮይኑ ክነብዕ ነበር ዲክታተር ኢስያስ ድማ ንዕምሪ ስልጣኑ እንተዘይኮይኑ ናትኩም ረብሓን ዕግበትን ስምዒትን ስለዘይዓጦ ይኣክል ምቕታል ሕልና ኢልኩም እታ ዝተረፈት ዕድሜኹም ክቡር ስነ ጥበባዊ ዝብል ክብረትኩም ንህዝቢ ይቕሬታ ክትሓትዎ ከም ሓደ ኣድናቒኹም ክምሕፀነኩም ኣፍቅዱለይ
እዚ ሕሰም መግደራ ዝሓልፍ ዘሎ ህዝቢ እንዳረኣዩ ምስቲ ዘበርከትዎ ታሪኽ ደምና ዝኸፈልናሉ ዶብ ኮይታ ሓንፀፀ ኣብ ኢትዮጵያ ከይድካ ሆም እባል በደል ናይ በደል እዩ ምልሃይ ምስ ቀተልትና እዚ ስካብ ጀጋኑ ዘየምቲ ናብ ባዶ ታሪኽ በለልቲ ዘብል ኩነት እሞ ክትሓስብሉ ተስፋ ይገብር ብዝኾነ እንሆ ሎሚ ኣብ 2019 በፂሕና እቲ ፍርሕን ጉርሕን ተሳዒሩ መንእሰይ ስነ ጥበባውያን يأكل لهم أبغون نزبغ سلفون كلو زسمع كباتا نزي تبرابيرو زلو يأكل تبغو سخيك أهم سنت أبوان زقاوتو زلو ترى نايب حكي باتان تسفان زهب قعزو قالسي بس إحنا زبليو إذا أبركتو سنت أبوان دما زيادة بعتب كتحاز أما حبرات تتقرنفهم نهيوتهم زاد اللي توتن داخعبتو جنا زيادة أقلقلوتهم بجنزب مقبارتي كونه نهاجرهم امتحان قدام النت كسرعو منتيو أبزي حنقال كأنان أوان حدنتنا تدخيمولو زل أوان هاجراوي سمعتاتنا تبحقيقو هاجراو رأينات أفئو مسوأة توفاينة بنينولو زل أوان تبعتن بلحتن كاوشتنا ريحقو مزخفلنايو وغا انتس مرقم انتس بحمقنا نتسنتلو زلنا هموت أبيت ندمتي يأكل زبل سنة باباو برهاني عينتي رويت حلنا مستير هلاوينا إخمو انقع بحد هرمات فتحي انقاس ملكي فرسك نبلابك عنا فتاري حجون كم قدم هزبس تسلفو اللوراي سنت بباو دما سلزوننو عبت اسفازهب قعزو حرنت بس احنا نمثل قنا عب عمامن بدهون كغتمنا مخانو دما سي مسحات انهو دما من السياس سنت بباوان نابدن بفتحن وتصعن ممساكم لبخات يوزتن كف سرحا سنت باب يفرلو بفلاي نايز عمت مسي أكل كوغوب سنة أبوين تباهيلوم كشلوم وزقبقوم كأداماي محرت أب ميكائيل أرست درفي توتون أرق دفو قد أمي عينتا محرت أب زيما برخت والدو نايب حكي تبق صراح إتوب أوين لولاونتنا قيدفرو تتأو كبلو تبق صراح كلا أي تمسكن يارد أرست درفي أخراناتي قد أمي تسفاي والدو زيما تمسكن بعلو إذا درفي نعي بفتقم عمقت قطمن تحستوان زيادة حلنا يزوق حقوحاتني زيادة حلافنتي كسكم زقابرتني دقاقي ما السمعة زيادة قالس شوهات قالسي زرحوت درفي سالساي أرحاق زاوتنا تسفى ألم الرفاين قرجاج بعلو قد أمن زيمان فوليز قبرو سنت بباوي مسحل فوليك قد زيما تبربيرو زي ودات أقاس تعدل مخانو أرقاقي تزلو سنت بباوي حافاش بحدنة انتمتيو سنت بباو قلو قزي أبحق أنرتعن الدوس لزبل إذا تبقيسو زلو معبل كلو عسلو ببو قنا نسرحلو بز أقات أمي نتم كلهم سنت بباوان أفتحي دو زبلو بسموت حزبي مسكانا يبتحيوم فتحي انقاس ملكي فراس بدكتور موغوس يعقوب كاب كندا لو بزمنا ممزنني حدا جigna ፖለቲከኛ ዝባሃል ወይ መራሒ جigና ናይ ሃገር ዝባሃል ብስለት ኣእምሮ ዘለዎ ብስለት ፖለቲካ ዘለዎ ሰላ ዝነበረ ናፈታው ዝغير ፈተውቱ ዘብዝሕ ብሩቕ ዘለዎ ዘቅርብ በረኻ ኮይኖም ብረት ዘዋጣውጡ ዘለዎ ንዑ ዓደተው ሰላም ሳይ ተዋዳዳሩ ዝብል ዝጎረን ተሊውን ዝተበደለን ተሊውን ዝኽሕ راديو إرنا راديو إرنا كاب كتما باريس محلالة في إرتوان غازت إنياتا زدالو نتسا راديو أزي تكتاتل وزلخم كاب كتما باريس بغطا زفنو دمت راديو إرنايو نمزخرو كاندي نتبازيناه كسمعكم أب إرترا زوبا مأكل أبز حلفة ورحات سنن حملن تراي 588 حدقات تشكركرتي كم زقاتمه نصبصب بوليس ترافيك متكاس አገልግሎት ዜና ኤርትራ ሓቢሩ እዚ ማለት ኣብ ስመራን ከባቢያን መዓልታዊ ካብ 8 ክሳብ 10 ሓደጋታት የጋጥማሎ በቲ ኣብ ዘንሱሳ መዓልታት ዘጋጠመ ሓደጋ 9 ሰባት ክሞቱን ከለው ኣስታት 137 ኣካላዊ ጉድኣት በፂሕዎም ኣብ ልዕሊ እዚ ተሓደጋ ኣስታት 6 ሚልዮን ናቕፋ ዝግመት ናይ ንብረት ክሳራታት ኣስዒቡ ወራስ ዓራት አቡዳብን ላዕለዋይ ወታደራዊ አዛዚ ሕቡራት ኢማራት ዓረብን መሐመድ ቢን ዛይድ አል ናህያንን ንጉስ ስዑድ ዓረብ ሳልማን ቢን ዓብደል ዓዚዝ አል ስዑድን ኣብ ጉዳይ የመን ዘትዮም
ክልቲኦም መራሕቲ ብሶኒ 12 ናሕሴ ኣብ ከተማ ሜካ ዘተዘካየዱ ብሕቡራት ኢማራት ዓረብ ዝድገፉ ካብ መንግስቲ የመን ዝተፈንጨሉ ዕጡቓት ንከተማ ዓደን ከም ዝተቆጻጸሩ ድሕሪ ምግላጽ እዩ። ፕረዚደንት ኢኳቶሪያል ጊኒ ቴዎዶር ኦቢያንግ ባሳጎ ንጎይማ ናብ ስልጣን ዝመጸሉ መበል 40 ዓመት ጸንቢሉ። ኣብዚ እዋን እዚ ካብ ዘለዎ መራሕቲ ሃገራት ኣፍሪቃ ዝነውሓ ዓመታት ኣብ ስልጣን ዝርከብ ፕረዚደንት ኢኳቶሪያል ጊኒ ኣብ ወርሒ ናሕሴ 1979 እዩ ነኩ ብዕልዎ ኣልይዎ። 77 ዓመት ዝዕድሚኡ ፕረዚደንት ንጎይማ ምክትሉን ዘሎ ወዲ 51 ዓመት በኽሪ ወዱ ቴዎዶሪን ስልጣን ከሰጋገረሉ ኣብ መስርሕ ከም ዘሎ ዝተፈላለዩ ምንጭታት ሃገር ይሕብሩ። ንኢኳቶሪያል ጊኒ ስዒቦም ፕረዚደንታት ካሜሮን፣ ጊኒ ቢሳው፣ ዩጋንዳ፣ ቻድን ኤርትራን በቅደም ተኸተል ንልዕሊ 28 ዓመታት ኣብ ስልጣን ዝርከቡ መራሕቲ ናይዛ ብድሕረት ስደት ድኽነትን ምልክን እትልለ ኣህጉር ኣፍሪቃ እዮም። እዚ ድምፂ ሬድዮ ኤረና እዩ። ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ ኤረና زخبرن زعززن سلامتنا تقبلوا فتوات غاتلت مدب تطعم سرديرنا كم يكنيهم زيت وتربع زغربلكم مدبكم مدب تطعميو نلمون كم ترمود نعهم الزناقع عن مهرن زبن لا يتحس تدالينا اب مدب ساعتنا ترغبنا لنا كساف تسامي مدبنا مسانا حبيركم بخبر خصان حزو عدمكم أدهلاونا أقربن مدب تسفيت يوهانسي سناي مكتتال. هذه إذاعة إرنا. هنا إذاعة إرنا الدولية. بزحات فلاسفاتات حاسبتي أسلاسلتي نسب سبز قبرون تاي مخانو نهنا يقولكم حسابها قميتهم يوم سب سمعت زلوه فطوريو برقص انساتات سمعتات الوام نقرقن لا انساتات سمعت كتقودوي تخالن سب فوليز قبرو نسمعتو زجنا فطور مخانيو سب كبرو زحلو فولي فتراتيو كبرو انتقى في فكايو سمعتي قدا كبرو سلازحلو أبقودنا وزيو نخبرو زقنس نقرا يقبرن انت زي عبيدو وي انت زي سخيرو بقلت ايه انا وار تقباري فتسمن انت فتسيمو سمعتي قحكحو بزو حساب نايسنا مقبار واقاخك على النرينا فيسبوك قروم زخنا حسابات زفسسو منسيات اللو انت يمو يخون فلتقتو من دو سنة مقبارنا قدلو سبز قبروم كاب حسابهم اللعلي سنة مقبارهم يو انت زي كوينو الناس عرفت صبق حساب زمقبكا ايد زقرت مقبي عبرس حشحاني كاب مقربا يفلانيو اتمقبي كتبلو عي تغالن يحرقكا بزحات أسرات عب ايد سقلاقتهم وديقهم بزح عينات سقاهي يبصحهم يو عب سقاهم كاب تأكالو مقصولتهم نلعلي ناي سمعتهم مقداتهم يبقاز نقرقن ناي سبنت قسلهم كحب أكوان تزيكالو ناي سمعت مقداتهم يحبو مغنياتو كبر زلوهم فطرات دك سبات لزخونو ايتيكس بطعمية دلاي كاب مخانو استلعليه كاب شدش تعبيتي رأسا قداهات فلسفنا حدايو سب كاب حنقولن لبن سسرح فطوريو حدا قديفو ملؤ مخانا كالن حنقول سحيلو لبن توقديلو وي بقمتالو كلت يوم لك عيمزون انت قوناقن لب مراحي حنقول لما تختالو خوينوم كالسلاسلو اللوام مخنياتو لبي اتسبعلو خون كلو حنقول قن مقلقليو انسساتات سنة مقباراويان كتقبروهم تخوليهم نقر قن
እዚ ስነ ምግባራውነት ካብ ደገ ዝመጸ እምበር ካብ ውሽጢ ዝፈለቐ ኣይኮነን። ወዲ ሰብ ግን ኣብ ውሽጡ ዘየቋርጽ ዓብዪ ናይ ሕልና ኣውያት ኣለዎ። ዓብ ሓሳብ ካብ ምዃን ነዚ ድምፂ ክኽተል ንዝመርጽ ዓብዪ ኣኽብሮት ኣለኒ። ጸሓፊ ቴድሮስ ሽዋንግዛው፣ ትርጉም ሶልያና ካሕሳይ። ወትሩ እትድነቕን ብርዒ ናይ ጋንዲ ነገር ሰብ ሙሉእ ህይወቱ ንሓደ ነገር ኣሕሊፉን ክህብ ሓደ ዓብ ነገር ይውለድ። ነዚ ዓብ ምሳሌ ዝኸውን ማህተማ ጋንዲ እዩ። ናይ ሰብ ህይወት ምስ ትምልከቱ ወላ ሓንቲ ውህቦ ወይ እውን ዝተፈልየ ብቕዓት ኣይትረኽቡን። ጋንዲ ኣብ ንእስነቱ ምንም ዝተፈልየ ክእለት ኣይነበሮን። በዓል ዝተራቐ እምሮ እውን ኣይነበረን። ኣርቲስት ወይ ሳይንቲስት ይነበረን። ንፉዕ ጠበቓ ንምዃን እኳ ኣይከኣለን። ብኣጠቓላሊ ዝኾነ ዝተፈልየ ክእለት ናይ እምሮ ብቕዓት ይኹን ተውህቦ ዘይነበሮ ሰብ እዩ ነይሩ ጋንዲ። ኣብ ህንዲ ብሞያ ጥብቅና ናይ ዕለት እንጀርኡ ክረክብ ስለ ዘይከኣለይ ነይሩ ናብ ደቡብ ኣፍሪቃ ዝተሰደደ። ጋንዲ ኣብታ ንታሪኽ ህይወቱ ትገልጽ መጽሓፉ ናይ መጀመርያ ቤት ፍርዲ ውዕልኡ ክትርኽ ከሎ ተራይ በጺሑ ንዝጸንሐኒ እሱር ንምክርኻር እንክትስእ ብስምባደ ልበይ ኣብ ውሽጢ ጫማይ ኣትያዩ ዝበለ ብፍርሕን ስምባደን ክዛረብ ስለ ዘይከኣልኩ ኸዓ ኣብቲ ክርክር ተሳዒረ ይብል። እሞኸ እዚ ሰብ ጋንዲ ይመስል። እቲ ብኣማኢት ሚልዮናት ዝቝጸሩ ሰባት አንቀሳቒሱ ናብ ናጽነት ዝመርሐ ሰብ ይመስል ኣይመስልን? ብኸመይ ደኣ ክልወጥ ከኣለ? እንታይ ተኸስተ? ኣብ ህንዲ ኣብ ቤት ፍርዲ እኳ ክከራኸር ዓቕሚ ዝሰኣነ ብሞያ ጠበቓ ናይ ዕለት እንጀርኡ ምክዋን ምስ ተሸገረ ዝሓሸ ዕድል ንምርካብ ናብ ደቡብ ኣፍሪቃ ኸደ። ኣብኡን እንተኾነ ኣይተሳኽዓሉን ነይሩ። ደቡብ ኣፍሪቃ ኸሎ ዘጋጠሙ ሓደ ነገር ግን ንህይወቱ ሙሉእ ብምሉእ ቀየሮ። ዝተገደበ ንእሽቶ መንነቱ ተሰብረ። ውስጥን መንነቱ ንክፈርስ ገዚፍን ዓብን ሰብ ወፀ። እወ ደቡብ ኣፍሪቃ ኸሎ ዘጋጠሞ ክስተት ሙሉእ ህይወቱ ንሓደ ዓብ ዕላማ ከውዕሎ ዘየወላወል ቁራጽነት ኣብ ውሽጡ ጠነሰ። ኣብ ደቡብ ኣፍሪቃ ከም ልማዱ ብጥብቅና እናተመሓደረ እንከሎ ሓደ መዓልቲ ናይ ቀዳማይ ማዕርግ ባቡር ትኬት ቆሪጹ ተሳፈረ። ባቡር ቁርብ ከይዳ ብዝቕጽል ፌርማታ ማለት ደው መበሊ ሓደ ጻዕዳ ደቡብ ኣፍሪቃዊ ደየበ። ጻዕዳ ሰብኣይ ብመንጽር ንሱ ጽልም ዝበለ ቆርበት ዘለዎ ብሓንሳብ ኣብ ቀዳማይ ማዕርግ ምጓዓዙ ኣይሕጐሶን። ስለዚ ተቖጻጻር ትኬት ጸውዐ። ተቖጻጻር ትኬት ንጋንዲ ውፃእ በሎ። ንምንታይ ይወፅእ? ናይ ቀዳማይ ማዕርግ ትኬት ዶ ኣይኮንኩን ሒዘ ዘለኹ መለሰ ጋንዲ። ሓዛይ ተሓዝ ኣይግድሰኒ እዩ፣ ውፃእ ኢለካ ኣለኹ ውፃእ ኣዘዘ ትኬት ተቖጻጻሪ። ንምንታይ? ኣይከውንን እዩ፣ ናይ መጀመርያ ማዕርግ ትኬት እንደ ሒዘ ዘለኹ ንምንታይ ይወፅእ? ብፍጹም ኣይወፅእን ተኸረኸረ ጋንዲ። ንጋንዲ ምስ ቦርስኡ ኣውፂኦም ሰንደውዎ። ኣብቲ ናይ ባቡር ሓዲድ ንሰዓታት ኮፍ ኢሉ ንምንታይ በለ። ስለምንታይ ግን ናይ ቀዳማይ ማዕርግ ትኬት ቆሪጸ? ንምንታይ ካብዛ ባቡር ወርዊሮም ሰንዲዮምኒ? ስለምንታይ ኣብዛ ህሞት
ምስ ናይ ገዛእ ርእሱ ውሱን መንነት ተባቲኹ ምስቲ ዓብዪ ናይ ህዝቢ ሕቶ ተዋሃደ። ክሳብ ሽዑ ግዜ ግን ብዛዕባ ናይ ዕለት እንጀርኡ ናብርኡ በታ ብስራሕ ጥብቅና ዝረኽባ ኣብዛ ኣትያ ዘይትበሃል ደሞዙ ጥራዩ ዝሓስብ ነይሩ። ሕጂ ግን ምስ ሓደ ምሒር ገዚፍ ሽግር ንኽገጥም ምስ ተፋጠጠ ንእሽቶ መንነቱ ተሰቢሩ ዓብ መንነት ተላበሰ። ኣብ ታሪኽ ዓበይቲ ዝበሃሉ ሰባት ዘጋጥም ክስተት እዩ። ኣብ ሓደ ብጣዕሚ ውሱን ዝኾነ መንነት እናነበሩ ኸለዉ ድንገት ሓንቲ ንእሽቶ ክስተት ተጋጥሞም እሞ ነታ ንእሽቶ መንነቶም ኣፍሪሳ ናይ ሓደ ዓብ ዕላማ ኣካል ትገብሮም። ብኡ መጠን ድማ ዕብየት ይውለድ። ክንገብሮ ኢና ቢሎም ሓሲቦምን ሓሊሞሞ ዘይፈልጡ ነገር ክገብሩ ነፍሶም ይረኽብዋ። ብድሕሪኡ ኣይኮነንዶ ካልእ ሰብ ንሶምን ብነፍሶም ይግረሙ። ጋንዲ ንሚልዮናት ንዓብ ዕላማ እንቀሳቒሱ ኣይኮነ ናብ ህንዲ ኣብ መላእ ዓለም ስሙን ክለዓል ኣኽብሮት ይቕስቅስ። ጋንዲ ኣብ ዝነበረሉ ግዜ ኣብ ህንዲ ብዙሓት ዓበይቲ መራሕቲ ነይሮም እዮም። ዓብ ተውህቦ ዝነበሮም ሓያል ናይ ምዝራብ ክእለት ዝተዓደሉ ትምህርቲ ዝጸገቡ። ጋንዲ ግን ሕልፊ ኹሎም ገዚፍ። ምኽንያቱ ንዕላምኡ ዝነበሮ ቁራጽነት ወሰን ኣይነበሮን። ብህይወት ኮነ ብሞት ምንቕ ዘይብል ቁራጽነት ክህሉ ይግባእ። ዘይልወጥ፣ ዘይወላውል፣ ዘይናወጽ ሙሉእ ብምሉእ ዝቖረጸ ሰብ ንነብሱ ሙሉእ ብምሉእ ይገልጽ። ብኹሉ መልክዕ፣ ብዘየወላውል መልክዕ፣ ብቆራጽነት። ቆራጽነት ክጠፍእ ዕላማ ካብ ኢድ ይስሕቱኽ። ናይ ምንባር ምኽንያት ምዝጠፍእ ከመይ ጌርና ኢና ሸቶና ክንሃርምን ንኽእል ኣይንኽእልን። ስለዚ ንቆራጽነት ብዝምልከት ውሽጥና ክውስን ይግባእ። ኣብ ህይወትና ኣብ ዝኾነ ይኹን ነገር ምስ ንቖርጽ ውፅኢቱ ዓብዪ ዝኸውን ንማንም ዕላማ ንዝቖረጸ ሰብ ውፅኢቱ ከምቲ ዝደልዮ እንተዘይመጸውን ስዕረት ዝበሃል ነገር ግን የለን። ኣብ መዓልቲ 100 ግዜ ወዲቐ ንበል እንታይ እሞ እንደገና ምትሳእ እዩ እያ ተፍታሕ። እንደገና ምፍታን ስዕረት ዝበሃል ነገር የለን። ሓደ ነገር ግን ግልጽ ክኸውን ኣለዎ። ቆራጽነት ማለት ቁጥዐ ማለት ኣይኮነን። ብሕርቃን ምንፍኽፋኽ ማለት ኣይኮነን። ቆራጽነት ሞያ ልበ ምሉእነት እዩ። ኣብዚዩ ናይ ማህተማ ጋንዲ ኣብነት ዓብ ቦታ ዝሕዝ ንናጽነት ህንዲ ቈሪጹ ተበጊሱ። ግን ድማ ጸላእ ህዝቢ ብሪጣንያ ነበረን። እዚዩ እቲ ዓብ ነገር ኣይኮነን ድዩ? እዚ ብረገጽ ናይ ጋንዲ ብሱልነት ዘርኢ እዩ። ጸሓፊት ሶልያና ካሕሳይ። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሓደ ካብ ዝዓብዩ ዘኽርታት ቁልዕነተይ ብወሰን ሩባ ምጓዓዝን ኣብቲ ደንደስ ብዘይ ሓሳብ ስቒለ ኮፍ ክብለን እዩ። ኣብኡ ነቲ ጨቑጥሃይ ዕዋፍን ሓሸሽታ ቝጽልቲ ኣብቲ ገረብን የዳምጽ። ብተወሳኺ ኣነ ነቶም በትንፋስ ብጸቕጢ ዝዕጸፉ ገረብ ኣርቃይ ይዕዘብን ድሕሪ ትንፋስ ዝግምባሉ ናብቲ ዝነበርዎ ኣቃውማ ብደስ ዘብል ኣገባብ ክምለሱን ይዕዘብ። ብዛዕባ ክእለት እቶም ኣግራብ ኣርቃይ ናብቲ ንቡር ኣቃውምኦም ንኽምለሱ ኣብ ዝሓስብሉ ኣብ እሙረይ ተመላስነት እትብል ቃል ተመጻኒ። ኣብ ሰብ መወከሲ እንተተጠቂምናላ እዛ ቓል ካብ ጸቕጥን ስምባደን ወይን ደረታት ናይ ሓደ ሰብ ስምዒታት ዘውጥሩ ዝኾነ ካልእ ሃዋህውን ብቕልጡፍን ቀሊለን ናብ ንቡር
ናብ ናይ ቅድም ኩነት መምላሲ ትርጉማ መኽኣልን ምጻርን ስኢንካ ኣላሺሉ ተሰሚዑካ ደፈልጥ ዓቕልኻ ወዲእካ ተጻውረነትካ ተጸንቂቑን ጠርዚ ኩነት ዶ ተሰሚዑካ ፈልጥ ኣምላኽ መስገን ካብቲ ተመክሮ ብህይወት ሰሪርካስ እንሆ እኳ ብዛዕባኡን ትጸውየሉ ኣብ ግዜ እቲ ተመክሮ ንስኻ ንህይወትካ ዘስግእ ሕውስዋስ ስምዒታት ተሰሚዑካ ኸውን እዩ ንስኻ ብስምዒታዊ መዳይ ተጸንቂቕካ ኣእምሮኣዊ ኸኣ ኣዝኻ ደኺምካ ይስማዓካን ባህ ዘየብል ኣካላዊ ምልክታትን ተጻዊርካን ኢኻ ህይወት ሕውስዋስ ሕማቕን ጽቡቕን ግዜያት ሕጉስን ዘይሕጉስን ህሞታት እያ ኣብ ዝመጽእ ግዜ ሓደ ካብዞም ሕማቕ ግዜያት ወይ ዘሐጉስ እሞት ዓቕሊ ጽንቅቕ ኩነት ኣብ እትምኰረሉ ድንን በል ግዳይ ትሰበር እቲ ኩነት ከይብለጸልካ ዝከኣለካ ፍእትን ስጉም ተስፋ ብመንገዲ ባህ ዘየብል መከራ ፈተነን ጸበባን ክወስደካ እዩ ምስ ተስፋ ንዝበለጸን ዝሓሸን ጽባሕ ወይ ዝበለጸ ኩነት ነገራት ከምቲ ዝረኣይዎ ሕማቕ ኣይኮኑን እዮም እንተ ደኣ እቲ ናይ መወዳእታ ውፅኢት ዋጋ ዘለዎ ኾይኑ እቲ ባህ ዘየብል መከራ ፈተነን ጸበባን ምናልባት ንኽፍታሕ ወይ ክእለ ቀሊል እዩ እንተ ደኣ እቲ ኩነታት ጉዕዞ በርቲዑን ሓርጐጽጐጽ መሊእዋን ንስኻ እውን ኣብ ጫፍ ዓቕልኻን ተጻዋርነትካን ዘጽንቀቐሉ ኩነት ኣለኻ ከምቲ ናይ ገረብ ኣርቃይ ተመላስነት ኣርኢ ድንን በል ግዳ ኣይትሰበር ምንጪ ኢንስፓይሬሽናል ስቶሪስ ፕራቮርለድ ትርጉም ኤፍሬም ፀሐየ እዚ ሬድዮ ኤረና ድምፂ ራድዮ ኤረና እዩ ፍትዋት ተኸታተልቲ መደብ ጠጥዑም ምስ ሬድዮ ኤረና ብዘቕረብናልኩም ትሕዝቶ ዓጊብኩም እንተዛኒኹም ክትኮኑ ተስፋ እናገበርና ናይ ሎም ትሕዝቶና እዚ ዝተኸታተልኩም ወይ ነይሩ ኣብ መደብና ዘለኩም ርእይቶ ይኹን ነቐፌታ ወይ እውን ክቕርበልኩም ትደልይዎ ጽሑፋት ምዝህሉ በትልሙድ ኣድራሻና ናብ ሬድዮ ኤረና @gmail.com ወይ ሬድዮ ኤረና @yahoo.com ኢልኩም ለኣኹልና ክበጽሐና እዩ ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ይደሊ ብዝተረፈ ብዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈልየ ትሕዝቶን ክሳብ ንራኸብ ጠጥዕሙ ጠጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ጠጥዕሙ ምስ ሬድዮ ኤረና ዝኸበርኩም ሰማዕትና ናይ ሰዓት ዚ ሓፈሻዊ ትሕዝቶና ኣብዚ ተዛዚሙሎ ስለምክትታልኩም ደጊምና ንመስግን ሰላም